ሰላም ሰላም ዝኸበርኩም ኣሕዋት፣ ከመይ ትቕንዩ? ኩላትኩም ኣኣብ ዘለኹሞ ጽቡቕ ቀኒኹም ክትኮኑ ተስፋ እንዳገበርኩ፣ ናይ ሎማዓንቲ መደብና እምበኣረይ ናይ ረመዳን ፍጡር ክትከውን እያ። ክትፈትውዋ ተስፋ እንዳገበርኩ ክሳብ መጨረሽታ ምሳይ ጽንሑ ኢኹም። ነቶም ሓደሽቲ ኣብዚ ቻነል እዚ ሳብስክራይብ ዘይገበርኩም ድማ ሳብስክራይብ ብምግባር ፋሚሊ ናይዛ ቻነል እዚኣ ክትኮኑ ዕድመኩም ማለት እየ። ነቶም ምሳይ ዝጸናሕኩም ድማ ደገፍኩም ሞራልኩም ኣይፈለየኒ እንዳበልኩ፣ ነዚ ቪድዮ ከዓኒ ብዙሕ ላይክ ምስ ትህብዎ ናብ ብዙሕ ሰብ ክበጽሕ ይኽእል ማለት እዩ። ብኸምኡ ከዓ ቻነልና ክትዓቢ ትኽእል ማለት እዩ። ከምዚ በዓል ሕጂ ናብ ናይ ሎማዓንቲ መደብና ክንኣቱ ኢና። ክትፈትውዎ ተስፋ ገብር። ክሳብ መጨረሽታ ምሳይ ጽንሑ ኢኹም። ናይ ሎማዓንቲ መደብና እምበኣረይ ናይ መበል 11 ሮሞዳን እዩ ክኸውን። እዚ ግዜ ትሪኦ ኣለኽን ብጣዕሚ እዩ ዝጎዩ። ሮሞዳን ኣትዩስ ዳርጋ ናብ ፍርቂ ገጹ በጺሑ ኣሎ ኸማን። እስከ በላ፣ ስያምና መቕቡል ይግበረልና። ሕጂ እምበኣር ናብ ናይ ሎማዓንቲ መደብና ክንኣቱ ኢና። መጀመርታ ንገብራ እምበኣረይ፣ ፈጢራ ክንገብር ኢና ወይ ክንለውስ ኢና ማለት እዩ። ንዕኡ ዘድልየኒ ከዓኒ ኣብ ሓደ ዕሙቕ ዝበለ ንእሽተይ ሸሓኒ ማለት እዩ፣ ነቲ ለቢቶ ክደኾነኒ፣ ጻባ ክገብር እየ፣ ልብጥ ዝበለ ጻባ ማለት እዩ። ከምኡ ሓደ ማንካ ለቢቶ ገይረ፣ መይሰ ክልተ ማንካ ሽኮር ገይረ ኣለኹ። ነዚአን ምስቲ ጻባ፣ ቁሩብተይ ጻባ ማለት እዩ፣ ሕውስ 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 ኣቢለ ሓንሳብ ብጎኒ ከጽንሖ እየ። እቲ ለቢቶ ሓፍ ክብለለይ ማለት እዩ። ከምኡ እንተጌርና ከዓኒ ቀልጢፉ ቢሖቕና ሓፍ ክብለልና ይኽእል ማለት እዩ። ሕጂ እዚኣ ብጎኒ ከጽንሓ እየ ማለት እዩ። እቲ ጻባ ንጥቀመሉ ቁሩብ ልብጥ ዝበለ ክኸውን ኣለዎ። ቀጺለ እምበኣር ሕጂ ኣብ መልወሲ ዝኾነኒ ወይ ዕሙቕ ዝበለ ሸሓኒ ማለት እዩ፣ ሰለስተ ኩባያ ሕሩጭ ፊኖ ክገብረሉ እየ። ኣብዚ ዝደለኹን ዓይነት ወላ ናይ ስርናይ ክትጥቀማ ትኽእላ ኢኽን። ከምኡ ድማ ሓደ ማንካ ሻሂ ቤኪንግ ፓውደር ገይረ ኣለኹ፣ ንእሽተይ ጨው ገይረላ ኣለኹ ማለት እየ። ነዚአን ብሓንሳብ ሓዋዊሰ ሕጂ መሊሰ ነቲ ዝተረፈ ኣስቤዛና ክነእትዎ ኢና። ሓንቲ እንቃቑሖ ክገብር እየ ማለት እዩ። እታ እንቃቑሖ እታ ጻዕዳ ክገብራ እየ፣ እታ ብጫ ከዓ መልከይ ክትኮነኒ፣ ከዲነ ኣብ ፍሪጅ ከጽንሓ እየ ማለት እዩ። ርብዒ ኩባያ ከዓ ዘይቲ ገይረሉ ኣለኹ፣ በቲ ደዓቀናሉ ማለት እዩ። ግድን ኣይኮነን እዚ መዐቀኒ ከድልየና ከምዚ ናይ ኬክ ንገብረሉ ማለት እዩ። ብዝኾነ ኩባያ ክንዕቅኖ ንኽእል ኢና፣ ግን እቲ ንዕቅነሉ ሓደ ዓይነት ተተጠቀምና ዝበለጸ ማለት እዩ። ቀጺለ እምበኣር ነታ ለቢቶ ብጎኒ ኣጽኒሕናያ ዝነበርና ኦሬዲ ሓፍ ኢላሃልና ስለ ዘላ ናብቲ ሕሩጭ ጌርና ክንለውስ ክንጅምር ኢና ማለት እዩ። ንለውሰሉ ከዓኒ ብጻባ ማለት እዩ፣ ልብጥ ዝበለ ጻባ ከም ኣድላይነቱ ማለት እዩ፣ ክንጥቀም ኢና። እንተ ደኣ ደሊኽን እውን ብማይ ጥራይ ጌርና እውን ክንገብሮ ንኽእል ኢና፣ ብዘይ ጻባ ማለት እዩ። ሕጂ እዚኣ ለዊሰ ከዲነ ክትበኩዕ ክገድፋ እየ። ኣቐዲመ እዚኣ ዝገበርኳ ግዜ ስለ ዝወስድ ማለት እዩ፣ ነቲ ካልእ ክትሰርሕ፣ ዕድል ይህበካ እዩ፣ ቢሑቕ ክሳብ ሓፍ ድብል ማለት እዩ። ቀጺለ እምበኣር ሕጂ እዚኣ መግቢ ክሰርሕ ክጅምር እየ። ንዕኡ ደልየኒ ሓደ ሽጉርቲ ማለት እዩ። ነቲ ሽጉርቲ ኣድቃቕ ኣቢለ ክመትሮ እየ። ኣብዚ ዝደለናዮ ዓይነት ኣሕምልቲ ክንጥቀም ንኽእል ኢና። ማለት፣ ከም ካሮት ወይ ዙኪኒ ክንእትወሉ ንኽእል ኢና። ኣነ ግን ብባርበሮንን ብሽጉርትን ጥራሕ እየ ገይረ ዘለኹ። ከምኡ ድማ ባርበሮኒ ማለት እዩ። ንዓ እውን ከምታ ሽጉርቲ ድመተርኳ ኣድቀቕ ኣቢለ ክመትራ እየ። ባርበሮኒ ዝደለናዮ ዓይነት ክንጥቀም ንኽእል ኢና። ከምኡ እውን ጉዕ ከተእትዋሉ ትኽእላ ኢኽን፣ ምርር ክብለልክን ተደሊኽን ማለት እዩ። ነዚአን እምበኣረይ መቲረ ኣብቲ ትሰርሐሉ ምስ ገበርኮ፣ ሕጂ እዚ ሓሙሽተ ዕብይ ዝበላ ድንሽ ማለት እዩ፣ ቀሪፈ ሓጺበ ኣብ ማይ ገይረ ኣለኹ ክበስል ማለት እዩ። ብማይ ጌርና ክነብስሎ ኢና። ከምዛ ትሪኣ ዘለኽን፣ ኣብ ማይ ገይረ ሰኽቲተያ ኣለኹ። ወላ ሓንቲ ኣይገበርኩሉን፣ ጨው ወላ ኣይገበርኩሉን፣ ዳሕራይ ስለ ነቃምሞ ማለት እዩ። ንዓኣ ኣብታ ካልእ ጋዝ ምስ ወላዕኳ፣ ነዚኣ ከዓኒ ነታ ኣቐዲምና ሽጉርትን ባርበሮንን ዝመተርናዮ ማለት እዩ፣ ዘይቲ ገይረ ክቐልዎ ጀሚረ ኣለኹ። ሕጂ ካብቲ ኣብ ዝሓለፈ ቪድዮ ደዳለናዮ ናይ ጻዕዳ ሽጉርቲ ሓንቲ ካብኡ ገይረሉ ኣለኹ። ሕጂ እምበኣረይ ከምዚ እንዳገበርኩ ንኹላተን ሓዋዊሰን ኣለኹ ክሳብ ድቕሎ ክጽበየ ማለት እዩ። እንዳራእና ከምዚ ኢሉ ማይ ወዲኡ ንቕጽ ክብል ምስ ጀመረ ማለት እዩ። ከምዚ ትርእዮ ዘለኽን ምስ ኮነ ሕጂ፣ ስጋ ክንገብረሉ ኢና። ኣነ ንሎማዓንቲ ተጠቂመሉ ዘለኹ ጥሑን ስጋ እዩ። ንስኻትክን ናይ ደርሆ ክትጥቀማ ትኽእላ ኢኽን፣ ወላ ምታሮ እውን ክትገብርኦ ትኽእላ ኢኽን፣ ወይ ድማ ብሕምልቲ ጥራሕ እውን ክትገብርኣ ትኽእላ ኢኽን፣ ብዘይ ስጋ ማለት እዩ። እዚ ስጋ ኣብ ገዛ ባዕለይ ስለ ዝጠሓንኮ እዩ ከምዚ መልክዑ ፍልይ ዝበለ ኮይኑ ዘሎ። እዚ እምበኣር ከምዚ ጌርና ክንሓዋውሶ ኢና፣ ናብ ኩሉ ክበጽሕ ናይቲ ሽጉርቲ እቲ ባርቦረን ማለት እዩ። ነቲ ስጋና ከዓኒ ከይተሓሓዝ ማለት እዩ። ኣብ ገዛ ባዕልኻ እንተ ጌርካዮ ማለት ሓድሽ ስለ ዝኾነ ብዙሕ ክተሓሓዝ ኣይክእልን እዩ፣ ኣየትዕበካን እዩ ከምቲ ካልእ ግዜ ዝተሓሓዝ ማለት እዩ። ቀጺልና እምበኣረይ ቅመማት ዘድልየኒ ብዚ ሕጂ ባርቦሮኒ፣ ይቕሬታ፣ ፓፕሪካ ተጠቂመ ኣለኹ። ከምኡ ድማ በርበረ ጸሊምን ጨውን ማለት እዩ። ካልእ ወላ ሓንቲ ኣይገበርኩሉን ቅመም፣ እሱ ይኣኽሎ እዩ። ንዓኣተን እምበኣረይ ከምዚ ገይረ ምስ ኩሉ ምስ ኣሰማማዕኹ ምስ ሓወስኩ፣ ሕጂ ሓንሳብ እቲ ጣዕሚ ክወስድ ክገድፎ እየ። ከምዚ ኢሉ ሓንሳብ ጣዕሚ ናይ ኩሉ ምስ ወሰደ እምበኣረይ ከባቢ 2 ማንካ ከዓኒ ኮሚደረ ማለት እዩ። እዚ ቶሜቶ ሳስ ገይረሉ ኣለኹ፣ እዚ ሓፊስ ኮሚደረ። ከምዚ ገይረ ከዓኒ ናብ ኩላተን ምስ ገደፍኮን፣ በቃ እዚኣ ዳርጋ ሕጂ ናብ ምውዳኣ ማለት እዩ። ጥራሕ ጦቕ ክትብል ኣለዋ ቁሩብ፣ እቲ ኮሚደረ ጣዕሙ ክሳብ ዝጠፍእ ማለት እዩ። ሕጂ እምበኣር ኣብ ካልእ ድስቲ ከዓኒ ሕጂ ንሾርባ ዝኾነና ማለት እዩ። እዚ ዙኪኒ እዩ። ዙኪኒን ሽጉርትን ማለት እዩ። ኣብዚ ድስቲ ገብሮ ኣለኹ። ቀጺለ ዘይቲ ገይረሉ ኣለኹ። ሕጂ እዚ ንሾርባ ስለ ዝኾነ ኣሕምልቲ ኩሉ ግዜ ክንጥቀም ከለና ከምዚ ኣሕምልቲ ንሾርባ ዝኾነና ቁሩብ ሓዊ ኣህርም ተበልናዮ ነቲ ኣሕምልቲ ዝያዳ ጣዕሚ ይወጽእ ማለት እዩ ነቲ ንጥቀመሉ። ከምዚ እምበኣር እዚኣ ከዓኒ ትሪኣ ኣለኽን ሕጂ በቃ እኺላ ኣላ ማለት እያ። ሕጂ ከጥፍኣ እየ ካብ ሓዊ። ከምዚ ኩሉ ማያ ገሊኣ ወዲኣ ማለት እዩ ናይቲ ኮሚደረ ድገበርናሉ። ኣጥፊአያ ኣለኹ፣ ብጎኒ ከጽንሓ እየ። እዚኣ ከዓ ከምታ ዝበልኩኽን ቅልው እንዳበልና ሓንሳብ ክንገድፎ ኢና። ምስ ቀለናዮ እምበኣረይ ማይ ገይረሉ ኣለኹ፣ ማይ ውዑይ ማለት እዩ። ከምቲ ንደልዮ ማለት እዩ ዓቐን ናይ ማይ። ቅድሚ ሕጂ ሰሪሐያ ኣለኹ። ተዘይተጋግየ ኣብ ናይ ሮሞዳን እዩ ከማን መስለኒ። እዚኣ ሓንቲ ካብተን ድፈትወን ሾርባ ማለት እያ። ንዓኣ እምበኣረይ ማጂ ናይ ኣሕምልቲ ገይረሉ ኣለኹ፣ ከምኡ ድማ ንእሽተይ በርበረ ጸሊም ገይረ ክትበስል ክገድፋ እየ ነቲ ዙኪኒ ክሳብ ድበስል ማለት እዩ። ምስ በሰለ እምበኣር ሕጂ እዚ በዚ መጥሓኒ ገይረ ክጥሕኖ እየ፣ ወይ ድማ ኣብዚ ናይ ዓሲር ንገብረሉ ኣብኡ ከዓ ቀስ ጌርክን ክትጥሕንኦ ትኽእላ ኢኽን። ነታ ላዕለወይቲ መኽደን ምሻላ እታ ንእሽተይ ንዓኣ ኣልዒልክን ማለት እዩ። ከይ ዝህድእ ምስ በለ ማለት እዩ። ውዑይ ከሎ ከይትገብርኦ ከየንድደክን። እሳ እምበኣር ጥሒነ ምስ ወዳእኹ ሓንሳብ ክገድፋ እየ፣ ብድሕሪኡ ይእኺላ ማለት እያ። ሕጂ እዚ ከዓ ነቲ ድንሽ ኣብሲልናዮ ዝነበርና ንዕኡ መጨፍለቒ ማለት እዩ። እዚኣ ልክዕ ከምዚ ናይ ጻዕዳ ሽጉርቲ መጨፍለቒት ከምኡ እያ ትመስል። ብጣዕሚ እያ ነቲ ድንሽና ልክዕ በቃ ከምዚ ዕንኩርኳር ደይብሉ እያ ትገብሮ ካብቲ ቀደም ብኢድና ንገብሮ ዝነበርና ወይ ብፋርኬታ ማለት። እዚኣ ከዓ ዝበለጸት ከምዚ ትሪኦ ዘለኽን በቃ ወላ ሓንቲ ኣይትገድፈሎን እያ፣ ከምዚ ልምጽምጽ እዩ ዝብል። እቲ ድንሽ ከዓ ኩሉ ግዜ ክንጭፍልቆ እንተ ደኣ ኮይንና ማለት ወላ ብፋርኬታ ወይ በቲ ናይ ድንሽ ማሽ መግበሪ ማለት እዩ፣ ብውዕዩ ከሎ እንተ ደኣ ዝሒሉ ክተርር ስለ ዝኾነ ከኣብየና እዩ። ከምዚ ግን ብውዕዩ ከሎ እንተ ደኣ ጌርናዮ ጽቡቕ ይወጸልና ማለት እዩ። ሕጂ እምበኣር ነተን ድንሽ ኣቐዲመ ደብሰልኮን ንዓኣተን ኩላተን ከምዚኣ እንዳገበርኩ ክጭፍልቐን እየ። እዚኣ እንተ ደኣ ደስ ኢላትክን ኣብ ኣማዞን ክትረኽባኣ ትኽእላ ኢኽን። ከምዚ እምበኣር ሕጂ ኩላተን ገይረ ወዲአየን ኣለኹ፣ ጨፍሊቐ ማለት እዩ። ሕጂ 1 ማንካ ባተር ክገብረሉ እየ። ከምኡ ድማኒ ከባቢ 4 ማንካ ከዓኒ እዚ ፊላደልፊያ ቺዝ ማለት እዩ፣ ወይ ድማኒ ላባሽክሪ ወይ ካልእ እውን ክትጥቀማ ትኽእላ ኢኽን። ከምኡ ድማ 1 ማንካ ከዓኒ ፐርሴሜሎ ገይረሉ ኣለኹ። ጨው፣ በርበረ ጸሊም ከዓ ቅመም ማለት እዩ። ሕጂ እዚኣተን ክሓዋውስ እየ። ሕጂ ናይቲ ሙቐት ዘለዎ ነቲ ክሪም ቺዝን ነቲ ባተርን ኣብኡ ከሎ እንዳሓዋወስናዮ ከለና እንዳመኸኸ ክኸይድ እዩ። እንተ ደኣ ቁሩብ ኣቢክን ሓንሳብ ግደፍኦ ምኽንያቱ እቲ ሙቐት ባዕሉ ከምክኾ ስለ ዝኾነ ማለት እዩ። ሕጂ እምበኣር ኣብ ፎርኖ ድኣቱ ሸሓኒ ኣምፅኤ ነተን ኣቐዲመ ስጎ ወይ እዚኣ ድሰራሕናያ ማለት እዩ፣ እቲኣ ጥዑም ስጋ ጌርና ድሰራሕናያ ኣብታ ኣብ ፎርኖ ትኣቱ ባዴላና ወይ ጥርሙዝ ኣብኡ ክንገብሮ ኢና። ቀፂለ እምበኣር ሕጂ ነቲ ድንሽ ኣቢኒ ስለ ዝፀንሐ ቁሩብ ትርር ስለ ዝበለኒ ነቲ ክሪም ቺዝ ማለት እዩ፣ ኣብኡ ኣብ ውሽጢ ሸፊነ ጸኒሐ ነቲ ሙቐት ክወስድ ማለት እዩ። ከምዚ ከዓ ሞይቁ ሕጂ ትርእዮ ኣለኽን፣ በቃ ልምፅምፅ ኢሉ ማለት እዩ። ሕጂ እዚኣ ኣብ ልዕሊኡ ክገብሮ እየ። ከምዚ እንዳገበርኩ ኣብቲ ልዕሊ ስጎ ድገበርናያ ማለት እዩ፣ ኣብኡ ክገብሮ እየ። እቲ ቺዝ ንገብረሉ ወይ እቲ ክሪም ቺዝ ተጠቂመሉ ዘለኹ ነቲ ድንሽ ብጣዕሚ ጣዕሚ ይህቦ እዩ። ተገበርናሉ ተመራፂ ማለት እዩ። ከምዚ ከዓኒ ንኩላ ክኸድና እየ ማለት እየ። ከምዚኣ እንዳገበርኩ ቀፂለ ብስፓቹላ ገይረ ከዓኒ ከምዚ ለማፅ ከም ዝኸውን ማለት እዩ ክገብሮ እየ። ከምዚ ገይረ ምስ ወዳእኹ እምበኣር ሕጂ ንመልክዕ ድኾኖ ብፋርኬታ እንዳገበርኩ ከምዚ ዚግዛግ ነገር ክገብረሉ እየ ወይ ሽራጥ ሽራጥ መሳሊ ማለት እዩ። እዚ መልክዕ ንኽህቦ ማለት እዩ። እዚኣ እምበኣር ከምዚኣ ገይረ ምስ ወዳእኹ ኣብ ፎርኖ ከእትዎ እየ ን30 ደቂቕ ማለት እዩ፣ ክሳብ እቲ ልዕሊ ቁሩብ ንቕፅ ድብል ማለት እዩ። እዚኣ ሕጂ ኣብ ፎርኖ እቲናያ ኣለና። ሕጂ እምበኣረይ ኣብ ካልእ ሸሓነ ከዓ እዚኣ ነታ ድለዊስናያ ዘለና ቢሖቕና ማለት እዩ፣ ንዓኣ ሞዘሬላ ቺዝ ገይረሉ ኣለኹ ኣብዚ ሸሓነ ማለት እዩ። እዚ ከዓ ፈታ ቺዝ ገይረሉ ኣለኹ። ቀፂለ ሓደ ማንካ ከዓኒ ሓበሶዳ ወይ ኣበሱዳ ገይረሉ ኣለኹ። ከምኡ ድማ ሓደ ማንካ ከዓ ፐርሴሜሎ ማለት እዩ። እዚ ድማ ኦሊቭ ገይረሉ ኣለኹ። እዚ ከዓ ኦሪጋኖ ማለት እዩ። እዚ ናይ ፒትሳ ወይ ናይ ፓስታ ነእትዎ ቅመም ማለት እዩ፣ ኦሪጋኖ። ኣብ ልዕሊኡ ንእሽተይ ገይረ ኣለኹ። ሕጂ እዚአን ኩለን ክሓዋውሰን እየ። እዚ ሕጂ እቲ ቺዝ ኩሉ ማለት እቲ ሞዘሬላ ቺዝ ብዙሕ ጨው የብሉን። ቁሩብ እቲ ናይ ፈታ ቺዝ እዩ። ጨው ገለ ኣይንገብርና፣ ናቱ እኹል ስለ ዘለዎ ማለት እዩ። እዚ ሕጂ ተዳልያ ኣላ፣ ንዓ ቅመም ንዑ ድኾኖ ማለት እዩ። ምስ ቅመሙ ኩሉ ሬዲ ኮይና ኣላ። እታ ቢሖቕና እውን ረኣያ ቦኺዓ ኣላ ማለት እዩ። ሕጂ ክንሰርሓ ኢና። ንዓ እምበኣረይ እዚኣ ሕጂ ኣነ ኣብ ሸሞንተ ገይረየን ኣለኹ። ንስኻትክን ካብኡ ድንእስ እውን ክትገብርኦ ትኽእላ ኢኽን ወይ ካብኡ ድዓቢ ከም ናትክን ምርጫ ማለት እዩ። ከምዚ ገይረ እምበኣረይ ክቆራርፀን እየ ኣብ ማዕረ ማለት እዩ ንኹላተን። ቀፂለ እምበኣር ከምዚ እንዳኽበብኩ ከዓኒ ከፅንሐን እየ ማለት እዩ። ክጥዕመኒ ከዳምፆ ከለኹ ክጥዕመኒ ማለት። ኩለን እምበኣር ኣኽቢበ ምስ ወዳእኹ ከዓ ሕጂ ከይነንቅፅ፣ እቲ ልዕሊኡ ከይነቕፀና ጨርቂ ጌርና ሽፍን ተበልናዮ ድበለፀ ማለት እዩ። እዚ ጨርቂ ናይ ክሽነ ጌርና። ቀፂለ እምበኣር ሕጂ ሓንቲ ካብአን ወሲደ እቲ መዳመፂ ገይረ ማለት እዩ። ንቁመት ጥራሕ እየ ደዳምፆ፣ ከምዚ ትርእይኦ ዘለኽን ንቁመት ጥራሕ ንውሕ ድበለ ክኾነልና ማለት እዩ። ሕጂ እምበኣረይ ኣብቲ ጫፍ ጫፍ ከይበፃሕኩ ካብቲ ኣቐዲመ ኣዳለዮ ዝፀናሕኩ ናይ ሞዘሬላ ቺዝ፣ ፈታ ቺዝ፣ ኣበሱዳ ገይረ ድገበርኮ ማለት እዩ። ኣብቲ ማእከል ክገብር እየ፣ ኣብቲ ጫፍ ጫፍ ከይበፃሕኩ ማለት እዩ። እቲ ጫፍ ጫፍ ክንዓፅዎ ስለ ዝኾንና ማለት እዩ። ሕጂ ከምዚኣ ትሪኣ ዘለኽን መጀመርታ በታ ላዕሊ ብርእሳ ከምዚኣ ገይረ ነንሕድሕዱ ከላግቦ እየ። ኣብዚ ወላ ሓንቲ መላገቢ ኣይንጥቀምን ኢና። ማይ ወላ ቢሖቕ ገለ ኣየድልየናን እዩ። ምኽንያቱ እቲ ቢሖቕና ተሪር ኣይኮነን፣ ኣለምልም ኣቢልና ስለ እንለውሶ ማለት እዩ። ከምዚ ገይረ ከዓኒ ብክልቲኡ ጫፍ ከምዚ ጌርና ከነተሓሕዞ ኢና። ከይፈላለ ከዓኒ ብኢድና እንዳፀቐጥና ማለት እዩ። ከምዚ ኣተሓሕዝ ከም ዝብል ዕሪና እንዳፀቐጥና። ሕጂ እምበኣር ኣብ ፎርኖ ድኣቱ ባዴላ ፓርችመንት ፔፐር ገይረ ኣዳልየ ኣለኹ። ኣብኡ ገይረ ኣለኹ። ረኣዮ ከምዚ እዩ ዝኸውን። እዚኣ ሓንቲ ካልኣይቲ ድማ ከርእየክን እየ። ልክዕ ከምኣ ማለት እያ። መጀመርታ ንቁመት ጌርና ከነዳምፆ ኢና። ከምዚ ገይረ ንቁመት ምስ ኣዳመፅኩ እምበኣር ሕጂ ካብቲ ዘዳለናዮ ኣብ ማእኸል ኢና ንገብር። ምኽንያቱ ምዕፃው ከይኣበየና ማለት እዩ። ኣብቲ ጫፍ ጫፍ እንተ ደኣ ከይዱ ከነላግቦ ከለና ኣብ ፍርኖ ምስ ኣተወ ክኽፈት ስለ ዝኽእል ማለት እዩ። ከምዚ ጌርና ከዓኒ መሊስና ብታሕቲ ክንዓጽዎ ኢና። እዚ ዓይነት ቢሖቕ እዚኣ ማለት እዩ። ንዝኾነ ዓይነት ዝደለኽንኦ ፈጢራ ክትጥቀማላ ትኽእላ ኢኽን። ካብተን ዝጸበቓ ዓይነት ቢሖቕ ማለት እዩ። ከምዚ ከዓኒ ንኹላተን ገይረየን ኣለኹ፣ ረኣይኦ። ሕጂ እምበኣር እንቃቑሖ ክንልኸ ኢና። እቲ ኣቐዲምና ኣጽኒሕናያ ዝነበርና ፍርጅ ማለት እዩ፣ እታ ብጫ፣ ንዓኣ፣ ነታ እንቃቑሖ ቁሩብተይ ጻባ፣ ሓደ ማንካ ጻባ፣ ፍርቂ ማንካ ከዓኒ ኣቾቶ ገይረሉ ኣለኹ። ምኽንያቱ ናይቲ እንቃቑሖ ጨና ንኽጠፍእ ማለት እዩ። እዚ ኸዓ ጨው ዓይነት ስለ ዝኾነ፣ ከምዚ ቫኒላ ገለ ክንጥቀም ስለ ዘይንኽእል ማለት እዩ። ኣቾቶ ገይረ ንዓኣተን ለኸየን ኣለኹ። ክሳብ ትቐይሕ ከኣ ኣብ ፎርኖ ከነእትዎ ኢና። ፍርቂ ሰዓት ኣቢሉ ክወስደሉ እዩ፣ ኣብ 350 ማለት እዩ። እዚኣ ኸዓ ሕጂ ናይ መጨረሽታ ንገብራ ማለት እዩ። ከምዚ ስዊት ነገር ዲዘርት ማለት እዩ። ንዓ ከዓኒ ሓደ ኩባያ ፔካን ተጠቂመ ኣለኹ። ዝደለኽንኦ ዓይነት ናት ወይ ከምዚ ፉል መሳሊ ክትጥቀማ ትኽእላ ኢኽን። ንዑ እምበኣረይ ኣብ መጥሓኒ ናይ እዚ ሽጉርቲ ንጥሕነሉ ወይ ፉድ ፕሮሰሰር ኣብኡ ጥሒነዮ ኣለኹ። ሓደ ኩባያ ተጠቂመ ዘለኹ፣ ከምቲ ኣቐዲመ ዝበልኩኽን ዝደለኽንኦ ዓይነት ፉል ክትጥቀማ ትኽእላ ኢኽን። ሕጂ መሊሰ ከዓኒ ሓደ ኩባያ ከዓኒ እዚ ፉል ናይ ዓድና ማለት እዩ። ከም ዝደለኽንኦ ዝተቐለወ ድዩ ወላ ዘይተቐለወ ከም ናትክን ምርጫ ማለት እዩ። ዝተቐለወ ተኾይኑ ግን ዝያዳ ጣዕሚ ይህልዎ ማለት እዩ። ንዓኣተን ከኣ ከምኡ ገይረ ጥሒነየን ኣለኹ። ትሪኦ ኣለኽን ፍርዝዝ ዝበለ እዩ ዝኸውን። ሕጂ ካብታ ኣቐዲመ ዝጠሓንኳ ናይ ፔካን ማለት እዩ ንእሽተይ ብጎኒ ከጽንሕ እየ መሸለሚ ዝኾነኒ። እቲ ኣጠሓሕና ከም ዝረኣኽንኦ ዕሪና ክሳብ ከምዚ ዘይቲ ደውጽእ ወይ ዕሪ ዝጠሓን ኣይኮናን ንገብሮ፣ ቁሩብ ፍርዝዝ ዝበለ ኢና ንገብሮ። ሕጂ እምበኣረይ ንዕኡ መተሓሓዚ ዝኾነኒ ከዓኒ ተምሪ ክጥቀም እየ። ኣነ ከባቢ ሸሞንተ ሓባ ተምሪ ተጠቂመ ኣለኹ። ነዚኤን፣ ነዘን ዝተጠቀምኩለን ማለት እየን። እንተ ደኣ ደሊኽን ክትውስኻሉ ትኽእላ ኢኽን። ሕጂ እምበኣር ነተን ተምሪ ከዓኒ ክጥሕነን እየ ማለት እዩ። ከምዚ ገይረ እምበኣረይ ሕጂ ምስ ጠሓንኩ ሕጂ ናብኡ ናብቲ ፉል ኣብኡ ክገብሮ እየ። ንኹላተን ኣብኣ ገይረ እምበኣረይ ሕጂ ክንሓዋውሶ ክንጅምር ኢና ማለት እዩ። ከምዚ ክንለውሶ ዓይነት ኢና ወይ ከነተሓሕዞ። እዚ ብዙሕ ግዜ ኣይወስደሉን እዩ፣ ወላ ንኽተሓሓዝ ከማን ኣይትዕበናን እዩ። ቀልጢፉ እዩ ዝተሓሓዝ። ሕጂ ከምዚ ፍርዝዝ ዝበለ ኮይኑ እንተ ደኣ ተሰሚዕክን፣ ደይተተሓሓዘ ማለት እዩ። ተምሪ ጥሒንክን ክትውስኻሉ ትኽእላ ኢኽን፣ ወይ ከዓ ከምዚ ኣነ ዝገበርኩ ከዓኒ መዓር ገይረሉ ኣለኹ ማለት እዩ። ከባቢ ሓደ ማንካ መዓር ገይረሉ ኣለኹ። ሕጂ ኩላተን ተተሓሒዘን ከም ዝትርእዮ ዘለኽን ዝደለኽንኦ ዓይነት ቅርጺ ኣትሒዝክንኦ ክሕዞ ዝኽእል ማለት እዩ። ሕጂ ዓቐን ብኢደይ እንዳገበርኩ ክወስድ እየ ማለት እዩ። ከምዚ ክቢ ክገብሮ ከም ዝትርእዮ ዘለኽን ረኣዮ። ሕጂ ኣብቲ ኣቐዲመ ኣጽኒሐየን ዝነበርኩ ተን ተረፍ ካብቲ ናይ ፔካን ማለት እዩ ዝወሰድኩን ኣብ ልዕሊኡ ከምዚ ገይረ እንዳለኸኹ፣ ናይቲ መዓር ናይቲ ተምሪ ከዓኒ ቀልጢፉ እዩ ድሕዝ ማለት እዩ፣ ኣየትዕበናኒ። ከምኡ እንዳገበርኩ ኣብ ሸሓኒ ክገብሮ እዩ ከም ዝትርእዮ ዘለኽን ማለት እዩ። እዚኣ ኣብ ሓጺር ግዜ ክተዳልዋ ትኽእል ከም ዲዘርት ወይ ሽኮራዊ ነገር ማለት እዩ። ንጥዕናና እውን ጽቡቕ ማለት እዩ። ወላ ሓንቲ ሽኮር ስለ ዘይኣተዎ ብተምርን ብመዓርን ስለ ዝኾነ፣ ከምዚ እቲ ናትስ ከዓ ፕሮቲን ስለ ዝኾነ ከዓ ጽቡቕ ማለት እዩ። ቀጺልና እምበኣር ኣብ መጨረሽታ ሕጂ ዓሲር ትተርፈና ማለት እዩ። ንዓኣ ከዓ ክልተ ኩባያ ጸባ ተጠቂመ ኣለኹ፣ ከምኡ ድማ ማይ ማለት እዩ። ክልቲኡ ክሓዋውሰ እየ። ሕጂ ዝገብሮ ከዓኒ እዚ ሚክስ ፍሩት ማለት እዩ፣ ሕውስዋስ እዚ ናይ ፍሮዝን ዝሽየጥ ፍሩት ንዑ እየ ተጠቂመ ዘለኹ። ንዑ ምስ ገበርኩሉ ከዓ ንመጥዓሚ ዝኸውን ከዓ በናና ተጠቂመ፣ ሽኮር ኣይገበርኩሉን። እንተ ደኣ ደሊኽን ሽኮር ክትገብራሉ ትኽእላ ኢኽን። ከምዚ ከዓኒ እዚኣ ከዓ ተጣሒና ተዓሲራ ኣላ ማለት እዩ። ኣብቲ ዝቕርበሉ ኣብኡ ገልቢጠያ ኣለኹ። ነዚኣ ትመስል ማለት እዩ። ኩላተን ተዳለናየን ከዓኒ ነዚኤን ይመስላ ነይረን። እቲ ዓሲር ረኣይኦ ኣዝዩ ጥዑም እዩ። ሽኮር ከማን ብዝሕ ዝበሎ ኣይኮነን፣ ናይቲ በናና ጥራሕ ማለት እዩ። እዚ ከዓኒ እቲ ብናትስን ተምርን ጌርና ዝሰራሕናዮ ፕሮቲን ማለት እዩ፣ ወይ ዲዘርት ክንብሎ ንኽእል ኢና። እሱ እዩ። እዚ ከዓ እተን ፈጢራ ዝገበርናየን። መልክዐን ኣዝየን ፅቡቃት ኮይነን ኣለዋ፣ ከምዛ ትርእየን ዘለኽን። ወላ እቲ ጣዕሙ ከማነይ ብጣዕሚ እዩ ጥዑም። ናይቲ ቺዝ ምስቲ ሓበ ሶዳ ተሓዋዊሱ ብጣዕሚ ጥዑም እዩ ጣዕሚ ዘለዎ። እዚኣ ከዓ እታ ብድንሽ ጌርና ዝሰራሕናያ ትርእዮ ኣለኽን። ከምዚ ኢሉ ቀይሕ ክብል ከሎ ኢና ነውፅኦ። እቲ ላዕለዋይ ንቕፅ ክብል ኣሎ። እዚኣ ሕጂ ምስ ዝሓለት እያ ጥዕምቲ። ኣህደ ኣቢልካ ጥዕምቲ ካብ ፎርኖ ምስ ወፀት፣ ከባቢ 1 ሰዓት ክትዝሕል ክንገድፋ ኢና። ከምኡ ብድሕሪኡ ንመግቢ ንቕርባ ማለት እዩ። ክትሃድእ ከላ ጥዕምቲ፣ ውዒቲ ከላ እቲ ድንሽ ኣይተሓሓዝን እዩ። እዚኣ ሓንቲ ካብተን ኣቆልዑት ብጣዕሚ ድፈትዎ ዓይነት መግቢ ማለት እዩ። እቲ ድንሽ ንባዕሉ ፍሉይ ጣዕሚ እዩ ዘለዎ። ከምዚ ከዓኒ ትሪኣ ኣለኽን ተተሓሒዙ ኣሎ ማለት እዩ። እታ ብጎና ደላ ከዓኒ እታ ሾርባ ማለት እያ ድገበርናያ። ከምዚ ከዓ ኩለን ተዳልየን ወዲእና ኣለና ማለት እዩ። ከምዚ ከዓ መጨረሽታ ናይዛ ቪድዮ በፂሐ ኣለኹ ማለት እየ። ክሳብ ብኻልእ ቪድዮ ድምለሰክን ከዓኒ ንኩልኻትክን ኣብ ዘለኽንኦ ሰሰናዩ።